ሰላም ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ሓደ ወዲ ኣብ ፆታዊ ርክብ ጅግና እዩ ክንብሎ ንኽእለሉ ወይ ከዓ ንደቂ ኣንስትዮ ናብ ናይ ፆታዊ ርክብ ናይ ዕግበት ፀግዒ የብፅሕ እዩ ንብሎ ወዲ ክህልዎ ዘለዎም ጠባያት ክንርኢና። ብፍላይ ድማ ንደቂ ኣንስትዮ ይዕግብ ዶ ይኸውን ከምኡውን ከዕግብ ኣይከኣልኩን ኢልኩም ትጭነቁ ደቂ ተባዕትዮ ነዚ መደብ ክትከታተልዎ ኣለኩም። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንወስድሉ ላይክ ገይርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ ፆታዊ ርክብ ኩሎም ደቂ ተባዕትዮ ናይ በባዕሎም ዝኾነ ኣረኣያ ኣለዎም። ሓደ ደቂ ተባዕትዮ ንመትልኦም ናብ ብልዕተን ንውሕ ንዝበለ ግዜ ስለ ዘእተኹምን ስለ ዘውፃኹምን ጥራሕ ክትዓግብ እያ ኢሎም ዝሓስቡ ደቂ ተባዕትዮ ኣለዉ። ሓደኦም ደቂ ተባዕትዮ ድማ ኣብ እዋን ፆታዊ ርክብ ንውሕ ንዝበለ ግዜ ንምፅናሕ ይሕግዘኒ እዩ ኢልኩም ትሓስብዎ መድሓኒታት ትወስዱ ኢኹም። ሓደ ደቂ ተባዕትዮ ድማ ንደቂ ኣንስትዮ ንምዕጋብ ኣገዳሲ ነገር ቅድሚ ፆታዊ ርክብ ዝግበር ምስዕዓም ምትሕስሳይ ወይ ከዓ ቅድሚ ፆታዊ ርክብ ዝግበር ጨዋታ ፎር ፕሌይ ንብሎ ማለት እዩ። እቲ ኣገዳሲ ነገር ፎር ፕሌይ እዩ ኢሎም እዮም ዝሓስቡ። ኮይኑ ግና ሓደ ወዲ ንጓል ኣንስተይቲ ናብ ናይ ፆታዊ ርክብ ዕግበት ንምብፃሕ ዝጠቕሞ ስቴፕታት ኣለዉ። ነዞም ስቴፕ ኢና ድማ ልምዓንቲ ክንርኢ። እቲ ቀዳማይ ሓደ ወዲ ኣብ እዋን ፆታዊ ርክብ ጅግና ንክኸውን ዝሕግዙ ሓሳብ እንታይ እዩ? ነታ ጓል ኣንስተይቲ ንምዕጋብ ጥራሕ ኢልካ ንፆታዊ ርክብ ክትፍፅሙ የብልኩምን። ንደቂ ኣንስትዮ ናብ ናይ ፆታዊ ርክብ ዕግበት ፀግዒ ምብፃሕ ንደቂ ተባዕትዮ ልዑል ታሕጓስ ይህቦም እዩ። ከምኡውን ቅድሚ ሕዚ ፆታዊ ርክብ ካብ ዝፈፀመትሎም ደቂ ተባዕትዮ ዝበለፁ ኮይኖም ክርከቡ ይደልዩ እዮም። ኮይኑ ግና ንፆታዊ ርክብ ኣብ ተሓስብሉ ግዜ ንዓኣ ንምዕጋብ ጥራሕ ኢልኩም ተሓስቡ እንተኮይንኩም እዚ ድማ ኣብ እዋን ፆታዊ ርክብ ትገብርዎ ምንቅስቃሳት ንኣብነት ፖዚሽን ምምራፅ ክኸውን ይኽእል፣ ፆታዊ ርክብ ተፍፅምሉ ቦታ ምምራፅ ክኸውን ይኽእል። ንናይ ፆታዊ ርክብ ዕግበትኩም እውን በይንኩም ትፅዕሩ እንተኮይንኩም ዋላ እኳ ብዘለኩም ዓቕሚ ፆታዊ ርክብ እንተፈፂምኩም ናብ ናይ ፆታዊ ርክብ ዕግበት ንክበፅሓ ዘይክትገብሩ ትኽእል ኢኹም። ስለዝኾነ ፆታዊ ርክብ ክትፍፅሙ ኣብ ተሓስብሉ ግዜ ንደቂ ኣንስትዮ ንምዕጋብ ጥራሕ ኢልኩም ክትሓስቡን ክትፍፅሙን የብልኩምን። ኣብ እዋን ፆታዊ ርክብኩም ንዝግበሩ መረፃታት ብሓደ ብማዕረ ኮይንኩም ክትመርፅዎም ኣለኩም። ንኣብነት ናይ ፆታዊ ርክብ ፖዚሽናት ምምራፅ ክኸውን ይኽእል፣ ፆታዊ ርክብ ትፍፅምሉ ቦታ ምምራፅ ክኸውን ይኽእል፣ ከምኡውን ንናይ ፆታዊ ርክብ ስምዒታ ዘለዓሉ ነገራት ንክትፍፅም እውን ሙሉእ ናፅነት ክትህብዎን ኣለኩም። ኣብ መበል ካልኣይ ንሪኦ ብጣዕሚ ኣገዳሲ ዝኾነ ሓሳብ ድማ ሓደ ወዲ ኣብ እዋን ፆታዊ ርክብ ጅግና ንክኸውን ዝሕግዙ ሓሳብ ድማ ንክሊቶሪ ክፋል ብልዕተን ወይ ከዓ ንጉድበአን ብደንቢ ጌርኩም ክትጥቀሙሉ ኣለኩም። ጉድበ ንብሎ ኣብ ብልዕተን ላዕለዋይ ክፋል ዝርከብ ሕብጥ ዝበለ ክፋል ብልዕተን እዩ። ክሊቶሪ ወይ ከዓ ጉድበ ኣብ ሕድሕድ ደቂ ኣንስትዮ ዝተፈላለየ ክኸውን ይኽእል እዩ። ንኣብነት ኣብ ሓደ ደቂ ኣንስትዮ ጉድበአን ውፅእ ኢሉ ዝረኣይ ክኸውን ይኽእል እዩ። ኣብ ሓደየን ደቂ ኣንስትዮ ድማ ብደንቢ ውፅእ ኢሉ ዘይረኣይ ክኸውን ይኽእል እዩ። ኮይኑ ግና ሴንሲቲቪቲኡ ተመሳሳሊ እዩ። ሓደየን ድማ ብመግረዝቲ ንጉድበአን ዝሰኣና ደቂ ኣንስትዮ ክህልዋ ይኽእላ እየን። ብመግረዝቲ ንጉድበአን ዝሰኣና ደቂ ኣንስትዮ ብደጋዋይ ክፋል ብልዕተን ነፃብዕትኩም ስለ ዝነኻኽኣኹምን ስለ ዝሓሰሰኹምን ናብ ናይ ፆታዊ ርክብ ስምዒት ዘይከኣትዋ ይኽእላ እየን። ኮይኑ ግና ካብዚአን ደቂ ኣንስትዮ ወፃኢ ዘኾና ናብ ልዑል ዝኾነ ናይ ፆታዊ ርክብ ስምዒት ከተብፅሕወን እንተደሊኹም ንጉድበአን እንዳሓሳሰኹም ናብ ዕግበት ከተብፅሕወን ትኽእል ኢኹም። ኢቭን እንዳተሰዓዓምኩም እንዳሃለኹም ነፃብዕትኩም ናብ ታሕቲ ናብ ብልዕተን ብምስዳድ ንጉድበአን ብምሕስሳይ ክልተ ዕግበት ክትህብዎን ትኽእል ኢኹም። ኣብዚ ግዜ ዝተፈላለዩ ስምዒታት ከሪኣ ይኽእላ እየን። ንኣብነት ሰውነተን ዘይምቁፅፃር፣ ካብ ሕቆአን ሓፍ ናይ ምባል፣ ክፋላት ሰውነተን ንክንክአለን ናይ ምድላይ ምልክታት የርእያ እየን። ስለዝኾነ ነዚ ቦታ ፈሊኹም ብምፍላጥ ኣብ እዋን ፆታዊ ርክብ ብደንቢ ጌርኩም ተተጠቒምኩምሉ ካብቶም ናይ ጅግና ወዲ ጠባያት እቲ ሓደ ብምሓዝ ብቐሊሉ ነፍቃሪትኩም ወይ ከዓ ንበዓልቲ ቤትኩም ከተዕግቡ ትኽእል ኢኹም።
ደጋጊምኩም ሓይሊ ብዘይብሉ መንገዲ ቀስ እንዳበልኩም ክትነኽእወን እንከለኹም ብልዕተን ራሕሲ የውፅዩ። ብልዕተን ራሕሲ እንተውፅዩ ድማ ኣብ እዋን ጾታዊ ርክብ ምንም ዓይነት ሕማም ንኸይስምዕንን ብቐሊሉ ናብ ልዑል ዝኾነ ናይ ጾታዊ ርክብ ዕግበት ንኽበጽሓን ዝሕግዘኩም ሜላ እዩ። ኣብ መበል ሳልሳይ ንሪኦ ካብቶም ናይ ጅግና ወዲ ጠባያት ዝኾነ ድማ ታጓል ኣንስተይቲ እንታይ ከም ትደሊ ፈሊኹም ምፍላጥ እዩ። ኣብዝሓ ደቂ ተባዕትዮ ንመትለኹም ናብ ብልዕተን ብዝደለኹሞ ናይ ጾታዊ ርክብ ናይ ፖዚሽን ዓይነት እንተውፂኹማ ተዓግብ ዝመስለኩም ኣለኹም ኢኹም። ኮይኑ ግና ኣብ እዋን ጾታዊ ርክብ እንታይ ከም ዝደልያ እንተዘይፈሊጥኩም ኢቭን ንሓደ ሰዓት ዋላ ኣብ ጾታዊ ርክብ እንተጸናሕኹም ዘይከዓግባ ይኽእላ እየን። ስለዝኾነ እንታይ ከም ትደሊ ናይ ጾታዊ ርክብ ፖዚሽን ክኸውን ይኽእል፣ ጾታዊ ርክብ ትፍጽሙሉ ቦታ ምምራጽ ክኸውን ይኽእል። ኮታስ ኣብ እዋን ጾታዊ ርክብኩም ከተማሒሾ ዘለካ ነገራት ብምሕታት ኣዕጋባይ ናይ ጾታዊ ርክብ ንኽትፍጽሙ ክትገብር ኣለካ። ስለዝኾነ ነቲ ናይ ጾታዊ ርክብኩም ዕግበት ክህበን ብዘይኽእል ነገር ብዘይ ምጥፋእ ተደልዮ ብምሕታት ንጾታዊ ርክብኩም ከተመቅርዎ ትኽእል ኢኹም። ኣብ መበል ራብዓይን ናይ መወዳእታ ንሪኦ ድማ ንሰብ ሓዳር ዝኸውን ምኽሪ እዩ። ኣብዝሓ ሰብ ሓዳር ጾታዊ ርክብ ምስ ፈጸምኩም ንገጽኩም ኣዝዊርኩም ከም ትድቅሱ ይፍለጥ እዩ። ኮይኑ ግና ንነዊሕ ግዜ ናይ ሓዳር ህይወትኩም ናይ ፍቕሪ ህይወትኩም ንኽጸንሕ ትደልዩ እንተኾይንኩም ኩሉ ሻዕ ድሕሪ ጾታዊ ርክብ ተሓቋቒፍኩም እንተትድቅሱ ኣብ መንጎኹም ዘሎ ስድራ ናይ ምምስራት ክኸውን ይኽእል። ኣብ መንጎኹም ዘሎ ምትእምማን፣ ምክብባር፣ ምትሕልላይ ንኽውስኽ ክትገብሩ ትኽእል ኢኹም። ክንደየናይ ከም ትፈትውን ዘመላኽተልኩም ስለ ዝኾነ እዩ። ጾታዊ ርክብ ምስ ፈጸምኩም ገጽኩም ለዊጥኩም ክትድቅሱ የብልኩምን። እዘን 4 ናይ ጅግና ወዲ ጠባያት ብምሓዝ ኣዕጋባይ ተናፋቒ ናይ ጾታዊ ርክብ ንኽህልወኩም ክትገብሩ ትኽእል ኢኹም። ናይ ጾታዊ ርክብ ህይወትኩም ኣዕጋባይ እንተኾይኑ ድማ ናይ ፍቕርን ናይ ሓዳር ህይወትኩምን ምክብባር ሓልዮት ዝመልኦ ንኽኸውን ክትገብሩ ትኽእል ኢኹም። ነዚለ ናይ ለማዓንቲ መደበይ በዚ ክሳዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ግበርዎ። ሓሳብ ርእይቶኹም ስለ ዝጠቕመና ሓሳብ ርእይቶኹም ኣብ ኮሜንት ግደፉልና። ሰሰናዩ ንዓኹም ንኽቡራት ተኸታተልተይ እንዳተመነኹ ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለይ